በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ዘወርሃ ግንቦት ዕለት 28 ግንቦት። በዛ ዕለት እዚኣ አባ ጌርሎስ ምስ 45 ደቁ ሰማዕትነት ተቐበሉ። ከምኡውን ናይ ክቡራን አቦታት አብርሃም፣ ይስሐቅ፣ ያዕቆብ መዘከርቶም እያ። ቅድስት በረኸቶም ምሳና ትኹን ንዘለዓለም ዓለም አሜን። ሰላም እብል ጌርሎስሃ ልሂቀ ወዘዚአሁ ደቂቀ በኩናተ ብእሲ አላዊ እማአርጊሁ ዘወድቀ ፈለሱ ቅዱሳን ብሔረ አጋቢስ ርሁቀ ህብስተ ቁርባን ገቢሮሙ ስንቀ። ሰላም እብል ንጌርሎስ ዓቢ ከምኡውን ንናይ ባዕሉ ደቂ ብኹናት ከሓደ ሰብኣይ ካብ ማዕርጉ ዝወደቐ ገዓዙ ቅዱሳን ናብ ብሔረ አጋቢስ ርሑቕ ሕብስቲ ቁርባን ገይሮም ስንቂ። ሰላም ለክሙ ለወልደ ማርያም አበው አብርሃም፣ ይስሐቅ፣ ያዕቆብ ሰራያነ ሕግ በበመትልው እስመ ሃመምኩ ፈድፋደ ለዓለም በመንስው ውስተ ህፅንክሙ እምእለ ቅዱሳን ሃለው ዘይፈውሰኒ አሃደ ፈንው። ሰላም ንዓኹም ንወዲ ማርያም አቦታቱ አብርሃም፣ ይስሐቅ፣ ያዕቆብ ሰራዕቲ ሕጊ በብናቱ አጸቢቐ ንዝሓመምኩ ንዓይ ንዓለም ብጥፍኣቱ ኣብ ሕቕፍኹም ካብ ዘለዉ ቅዱሳን ዝተዓወቱ ዝሕክመኒ ለኣኹለይ ሓደ ምስ መድሃኒቱ። በዛ ዕለት እዚኣ ኣባ መርቄሮስ ካብ ገዳም ኣባ ጳቁሚስ ኣዕረፈ። ናይቲ ደብሪ ኣበምኔት ኣባ እንጦኖስ ብዛዕብኡ በለ፣ ኣሕዋት መነኮሳት እንሆ ናይ ሓውና መርቄሮስ ምግዓዙ ቀሪቡ እዩ እናበሉ ናባይ መፁ። ኣነ ኸዓ በረኸቱ ክቕበል ምስኣቶም ናብኡ ከድኩ እሞ ነብሱ ካብ ስጉኡ ከይተፈልየት ግን ተመሲጡ ጸናሐና። 3 ለይቲ እኽሊ ከይጠዓምና ምስኡ ቀነና። ኣብ ሳልሳይ መዓልቲ ነብሱ ተመልሰት። ኣዕይንቱ ከፊቱ ምስ ረአየና እንታይ ኮንኩም ደኣ ኣብዚ ተኣኪብኩም በለና። ንሕና ከዓ እቲ ዝረኸቦ ኩሉ ነገርናዮ። ዝረአዮ እንተሎ ከረዳእና ድማ ሓተትናዮ። ሓደ ግሩም ዝኾነ ሰብኣይ ከም ዝመፀ መንፈሱ ወሲዱ ስቃይ ሓጣንን ዓስቢ ጻድቃንን ከም ዘርአዮ ነገረና። ካብኡ ኣብ ልዕሊ ነፍሱ በኸየ፣ ብገጹ ናብ ምድሪ ተወርወረ። ኦ ኣሕዋተይ ናብ ሰፈር አባ ጊዮርጊስ ናይ ገዳም ሓራጺት ኪዱ በለና። ነቲ ምሳይ ዝነበረ መልኣኽ ንመርቄሮስ ምለስዎ፣ ንጊዮርጊስ አምጽዎ። ነቲ ኣብ ንእሽቶ በዓቲ ንሳ ገዳም ጨው ስግኡ ክሳብ ዝቝጸር ዝጋደል ዝነበረ ክብል ከሎ ሰማዕክዎ በለና። እቶም ኣሕዋት ምስ ከዱ መይቱ ረኸብዎ፣ ናብ ገዳም ኣምጺኦም ከዓ ኣብኡ ቀበርዎ። እዚ ሓው መርቄሮስ ከዓ ንስጋኡ ከም ደረቕ ዕንጨይቲ ክሳብ ዝኸውን ኣጸቢቑ ኣድከማ። ካብኡ ናብ በረኻ ክኸይድ ተሰናበተኒ። ዕለት 14 ነሓሰ ናባይ ምጻእ ክትረኽበኒ ኢኻ በለኒ። በታ ዝዓደመኒ መዓልቲ ናብኡ ከድኩ፣ ረኸብክዎ ድማ። ኣነ ክዕርፍ እየ፣ ናብ ኣቦታተይ ክኸይድ እየ። 3 ቶራት ማለት እንስሳ በረኻ ናባኻ ክመፁ እዮም። ስጋይ ኣብ ዝባኖም ስቐሎ፣ ንሳቶም ብፍቓድ እግዚኣብሔር ናብ ገዳመይ ክመርሑኻ እዮም። ኣብታ ሰፈረይ ድፈኑኒ በለኒ። ከምቲ ቃሉ ከዓ ኮነ። ካብ መቓብሩ ቁፅሪ ዘይብሉ ተኣምራት ተራእየ። በረኸቱ ምሳና ትኹን ንዘለዓለም ዓለም አሜን። በዛ ዕለት እዚኣ ተጋዳሊት መናኒት ዓለም ቅድስቲ ዓመተ ክርስቶስ ኣዕረፈት። አባ ዳንኤል ከም ዝነገረና እዛ ቅድስቲ ንፍትወት ዓለም ዘሰነፈት እያ። ኣነ ክዕርፍ ኢለ ኣብ በረኻ ኮፍ ምስ በልኩ በለ አባ ዳንኤል
ለይቲ ብብርሃን ወርሒ ዘወርወር በልኩ ኣብ ብርኽ ዝበለ ቦታ ሰብ ረኣኹ ጸጉሪ ርእሱ ንኹሉ እንትናኡ ሸፊኑ ነበረ ብልበይ ከዓ እንታይ እዩ እዚ ክርእዮ ዶ ክኸይድ በልኩ ክርእዮ ኢለ ድማ ናብኡ ከድኩ ምስ ረኣየኒ ናብ መንጎ ኣማን ኣተወ ሽዑ ሰብ ምዃኑ ፈለጥኩ ኣነ ድማ ኣታ ናይ እግዚኣብሔር ሰብ ናባይ ክትመጽእ እሞ በረኸትካ ክተካፍለኒ ልምነካ ኣለኹ በልክዎ ንሱ ድማ ኣጽቀጠ ልመና ወሰኽኩሉ ካብኡ ኣቦየ ይቕረበለለይ ኣይወፅን የበለኒ ስለምንታይ በልክዎ ኣነ ሰበይቲ እየ ጥራየ እየ ከዓ ዘለኹ በለኒ ነዚ ሰሚዐ ክዳነይ ካባይ ኣውፅኤ ደርበኹላ ተኸዲና ከዓ ወፀት በኣ ከዓ ጸለና ኦ ኣደየ ብዛዕባ ናይዚ ምውፃእኪ እዚ ነቓዕ እምንኺ ከመይ ጌርኪ ረኺብክዮ በጃኺ ንገርኒ በልክዋ ኣነ ኣብ ቤት ወለደይ ድንግል እየ ኢየሩሳሌም እየ ዝነብር ዝበጽሓንን ምሳይ ዝዛረብን ሓደ መነኮስ ነበረ ብድሕሪኡ ቁሩብ መዓልታት ናብኡ ከድኩ እሞ ሓጢኣቱ ኣብ ቅድሚ እግዚኣብሔር እናተኣመነ ክበኪ ጸንሓኒ ምስ ኳሕኳሕክዎ ኣይከፈተንን መሊሱ እናተነስሐ ብብኽያት ወሰኸ ምስ ረኣኽዎ ብልበይ ኣነኸ ስለምንታይ ምእንቲ ውርደተይን ሓሳረይን ዘይበኪ በልኩ ሽዑ ቀልጢፈ ናብ ሰፈረይ ከድኩ ማቕ ለበስኩ ዓተር ኣብ ከረጢት ማይ ኣብ ኩባያ ገይረ ሓዝኩ ኣብ መቓብር ጎይታና ኢየሱስ ክርስቶስ ከምዚ እናበልኩ ጸለኹ ኦ ጎይታይ ጽኑዕን ሓያልን ዘለዓለም መንክር ዝኾንካ ንጥፉኣት እተድሕኖም ንውድቓት እተተንስኦም ነቶም ናባኻ ዘእውዩ እትሰምዖም ንገረትካ ነታ ናባኻ ዝተወከለት ክተድሕና ሳህልኻን ጽድቅኻን ለኣኽ ንድኻ ገረትካ ብጽሓኒ ንስሐይ ከዓ ተቐበል ነዚ ስንቂ ዓተርን ማይን ንነዊሕ ግዜ ንኸርሰይ መግቢ ክኾነኒ ብዛዕባ ድሕነት ነፍሰይ ዝሓሰብክዎ ከየብክር ባርኮ ከምዚ ኢለ ናብ ጎልጎልታ ከድኩ ነዚ ጸሎት እዚ ጸለኹ ነፍሰይ ከዓ ኣብ ልዕሊ እግዚኣብሔር ገደፍኩ ንበረኻ ወጻእኩ ክሳብ ባሕሪ ኤርትራ ከዓ በጻሕኩ ካብኡ ከዓ ናብዚ በረኻ ዝመጻእኩ እዚ ነቓዕ እምኒ ከዓ ረኸብኩ እዚ እግዚኣብሔር ዘዳለወለይ ሰፈረይ እዩ በልኩ እንሆ ከዓ ኣብዚ በረኻ 38 ዓመት ጌረ ኣለኹ ብዘይካኻ ሰብ ዝብልዎ ኣይረኣኹን እዚ ኣስፈሬዳን ጽዋእን ካብኡ እናተቐበልኩ 38 ዓመት ኣይተወድኡን ኣይጎደዱን ልብሰይ ግና በለየ እዚ ቦታ ክንዲ ክዳን መኸወሊ ኮይኑኒ ናይ ሓጋይ ፀሓይን ናይ ክረምቲ ቁርን ብኩሉ ዘመነይ ዋላ ሓንቲ ኣየድከመንን በለትኒ ካብኡ ካብቲ ከረጢት ክበልዕ ለመነትኒ ኣነ ከዓ በላዕኩ ካብቲ ኩባያ እውን ሰተኹ ግን ከዓ ኣይጎደለን ንእግዚኣብሔር ከዓ ኣመስገንክዎ ኣነ ክዳነይ ክሓድገላ ደለኹ ንሳ ግና ኣብየትኒ ካልእ ዝሓሸ ኣምጻለይ በለትኒ ካብኡ ናብቲ ደብሪ ከይደ ነቲ ኣበምኔት ነገርክዎ ንሱ ከዓ ዓው ኢሉ ክልተ ክዳን ዘለዎ እቲ ሓደ ንዘይብሉ ይሃበለ እሞ ዘዘለዎ ማምፁ ንዑ ሒዘ ሽዑ ክህባ ኢለ ናብኣ ከድኩ ክረኽባ ኢለ ድማ ብዙሕ ኮለል ኢለ ደኸምኩ ግናኸ ኣይረኸብክዋን ድሕሪ ቁሩብ መዓልታት ገለ ሽማግለታት መጺኦም ኣብ በረኻ ጣኔዎስ ብመገዲ ባሕሪ ኤርትራ ክንከይድ ከሎና ኣጋምሸት ሰበይቲ ኣብ ኣኻውሕ በዓቲ ተቐሚጣ ረኣና ንሳ ከዓ ናብ በዓቲ ኣተወት ናብቲ ኣፍ በዓቲ ቀረብና እሞ ግናኸ ኣይረኣናያን ኣብ ከረጢት ዓተር ኣብ ኩባያ ከዓ ማይ ረኸብና ካብኡ በላዕናን ሰተናን እሞ ሽዑ ተወድአ
ክሳብ ንጽባሒቱ ሓደርና ካብኣ ክንባረኽ ኢልና ነዛ ቅድስቲ ደለናያ ካብኡ ኣዕሪፋ ረኸብናያ ጸጉሪ ርእሳ ንነፍሳ ከዲንዋ ነበረ ሰጊድና ኣብቲ በዓቲ ቀበርናያ ነዛ ቅድስቲ በረኸት ክንቅበል ብቑዓት ንዝገበረና ንእግዚኣብሔር እንዳመስገናዮ ናብ ሰፈርና ኣቶና በሉኒ ነዚ ምስ ሰማዕኩ እታ ቅድም ዝረኣኽዋ ንሳ ከም ዝኾነት ፈለጥኩ ኣነ ከዓ እቲ ዝነገረትኒ ነገርክዎም ነቲ ድኹም ድኻ ንጸላእን ንኹሎም ኣጋንንቱን ከሰንፎም ንዝሕግዞ ንእግዚኣብሔር ኣመስገንክዎ በረኸታ ምሳና ትኹን ንዘለዓለም ዓለም ኣሜን ሰላም ለዓመተ ክርስቶስ መንበርታ ዓለም መኒና እንተረሰየት ይእቲ ንቃተ ኩኩህ መካና 38 ዓመታተ እስከ ኮና ይቤሉ ነጋድያን ሶበ ምውተ ረከብና ውሳጤ በዓት ህብረ ቀረብና ሰላም ንዓመተ ክርስቶስ ናይ ዓለም ንብረት መኒና ዝገበረት ንሳ ዝነቕዐ ከውሒ ቦታኣ መካና 38 ዓመታት ክሳብ ዝኾና ገያሸበሉ ምስ ረኸብናያ ምውቲ ኮይና ኣብ ውሽጢ በዓቲ ቀቢርናያ ሓቢርና በዛ ዕለት እዚኣ ስጋ ቅዱስ ኤጲፋኖስ ኣብ ሃገር ቆጵሮስ በጽሐ ንሱ ከዓ ቅዱስ ኤጲፋኖስ 17 ግንቦት ምስ ዓረፈ ኣብ መርከብ ከሎ ሃገረ ቆጵሮስ ከይበጽሐ ኣብ መንበር ሲመቱ ከይበጽሕ ቅዱስ ዮሐንስ ኣፈወርቅ ኣብ ልዕሊኡ ከም ዝተነበየ ኣብ መገዲ ምስ ዓረፈ ኣብ መርከብ ሰቒሎም ናብ ሃገረ ቆጵሮስ ኣብጽሕዎ ካህናት ምስ ኩሎም ህዝቢ መጺኦም ምስ ወንጌላት መሳቕል መብራህቲ ማዕጠንትታትን ሒዞም እናዘመሩን እናወደሱን ስጋኡ ጸይሮም ብማህሌት ክሳብ ቤተ ክርስቲያን ኣብጽሕዎ ኣንበርዎ እቶም ካህናት ኣብቲ ቤተ ክርስቲያን መቓብር ክኹዕቱ ደለዩ ክልተ ክፉኣት ዲያቆናት ከልእዎም ንሳቶም እዚ ቅዱስ ብዛዕባ ክፉእ ግብሮም ኣወጊዞም ዝነበሩ እዮም ምኹዓት ከልእዎም ከምዚ ኢሉ ካብቲ ቤተ ክርስቲያን 40 መዓልታት ገበረ ከም ውታት ግና ጨናኡ ኣይለወጠን ከም ዝደቀሰ ሰብ ደኣ ኮነ ድሕሪዚ ሓደ ቅዱስ ዲያቆን ተንሲኡ ንስጋ ቅዱስ ኤጲፋኖስ ኣእምር ኣብ እግዚአብሔር ሞገስ ከም ዘለካ ፍለጥ በሎ ንስኻ ክእለት ኣለካ ንኹሎም ክፉኣት ተጻረርቲ ክተሰንፎም ኢኻ በለ ካብኡ ኢዱ ሒዙ ንምድሪ ሃረመ ሽዑ እቶም ክልተ ክፉኣት ዲያቆናት ብቀጾም ኣብ ምድሪ ወደቑ ክሞቱ ቀረቡ ተሸኪሞም ናብ ኣባይቶም ወሰድዎም ነዚ ቅዱስ ከዓ ካህናት ብጥዑም ጨናታት ገነዝዎ ብኽቡር ኣልባሳት ጠቕሊሎም ኣብ ክቡር ናይ እምኒ ሳንዱቕ ኣንበርዎ እሞ ኣብ ቤተ ክርስቲያን ቀበርዎ ከምቲ ቅድሚ ዕረፍቱ ዝገበሮ ዝነበረ ተኣምራትን መንክራትን ተራዩ በረኸቱ ምሳና ትኹን ንዘለዓለም ዓለም ኣሜን ሰላም ለብጽሓተ ስጋከ ሃበ ቆጵሮስ ሃገር ኤጲፋኖስ ክቡር ዲያቆናት ክልኤቱ ኡክያነ ምግባር እይትሃነጽ ዘተቃረኑ ዘአጽምከ ዘሂር በገጾሙ ወድቁ ወሞቱ በጻይር ሰላም ንምብጻሕ ስጋኻ ኣብ ቆጵሮስ ሃገር ኤጲፋኖስ ክቡር ክልተ ዲያቆናት ክፉኣት ተግባር ከይኳዓት ዝተጻረሩ ናይ ዓጽምኻ መቓብር ብገጾም ወደቁ ሞቱውን ብጻዕሪ በዛ ዕለት እዚኣ ንኣባ ሰንጣን ኣጋቦስ ሰማዕትን መዘከርቶም እያ በረኸቶም ምሳና ትኹን ንዘለዓለም ዓለም ኣሜን ዘቕረብክዎ ማህሌት ኣዘኻኺር ኣእላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸንብብ ተቐበል ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ ቅዱሳን ነቢያት ሐዋርያት ውን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳቱን ሄራን ባርኾት ባርኹ ማሕበር ዘቅድስት ቤተ ክርስቲያን
ካብ ዝዓበየ ሽማግለ ክሳብ ዝነሃሰ ህፃን ንዝፀሓፎ ብመፅሓፍ ንዘፀሓፎም ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቃል እውን ዝሰምዐ ብእዝኒ መንፈስ ብጸሎት ኣዲኡ ማርያም ዓራቂት ካብ ኩሉ ምብኣስ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማይት ዘዕረፍኩም በዝሎም ዕለት ንዓለም ዘሰነፍኩም ኢኹም ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለመኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት። ሰላም ንዓኹም ናይ ዛዕለት እዚኣ ጻድቃን ኩልኹም ሰቡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዲኡ ዘክሩና ብጸሎትኩም ንኽትሕልውና ተማሕፂና ኣሎና ብናይ ክርስቶስ ደም